ሰላም፣ ከመይ ጸኒሕኩም ክቡራትን ክቡራን ሰማዕትና? ንሎሚ ዘዳለናዮ ዜናታት ስፖርት ሒዝናልኩም ቀሪብና ኣለና። ምክትታልኩም ብኽብሪ ንዕድም። ንተጻወትታ ልዑል መጠን ክፍሊት ትኸፍል ዓባይ ስጳኛዊት ክለብ ባርሴሎና ብሰንኪ ተመሓላለፊ ሕማም ኮሮና ቫይረስ ደሞዝ ተጻወትታ ክትቆርጽ ምዃና ቦርድ ናይታ ክለብ ኣብ ዝገበሮ ናይ ቪድዮ ኣኼባ ኣፍሊጡ። እዛ ክለብ በዚ ኣጋጢሙ ዘሎ ምቁራጽ ጸወታታት ኣብ ቁጠባዊ ቅልውላው ንምድሓን እያ ናብዚ ውሳነ ኣትያ ዘላ። እንተኾነ ግን በዚ ሓሳብ ተጻወትቲ ናይታ ጋንታ ኩሎም ክሰማምዑ ኣይከኣሉን። እዛ ክለብ ካብ ሽያጥ ትኬት፣ ማልያታትን ካልኦት ኣታዊታትን ክትረኽቦ ዝነበረት ኣታዊታት ኣይክትረኽቦን እያ። በዚ ኸኣ ካብ ቅልውላው ንምድሓን እዚ ውሳነ ክውሰን ተኻኢሉ ኣሎ። እቶም ኣብዚ ውሳነ ዝተፈላለየ ሓሳብ ሒዞም ዘለዉ ተጻወትቲ ናይታ ጋንታ ግን ኣብ ምንታይ ክበጽሑ ይኽእሉ ኣይተፈልጠን ዘሎ። እዛ በዚ ሕማም ተሃስያ ዘላ ልዕሊ 4,000 ዜጋታታ በዚ ሕማም ዝሰኣነት ንስጳኛ ክሳብ 14 ሚያዝያ ናይ እዋን ህጹጽ ድንጋገ ኣዊጃ ብምህላዋ ክሳብ እዚ ዕለት ድማ ዝኾነ ጸወታታት ኣይክህሉን እዩ። ስጳኛዊት ክለብ ሪያል ማድሪድ ንስታዲየማ ሳንቲያጎ በርናጎ ከም መቐመጢ ንብረት ንኮሮና ቫይረስ ንዝውዕል ቃልሲ ክኸውን ከም ዘፍቀደት ተፈሊጡ። ኣብዚ ስጳኛ ድሕሪ ኢጣልያ ካልኣይቲ በዚ ሕማም ዝተሃስየት ሃገር ኮይናትሉ ኣብ ዘላ እዋን፣ እዛ ክለብ ንስታዲየም ሳንቲያጎ በርናጎ ንንጥፈታት ናይዚ ሕማም ንዝውዕል ንብረት ንኽቕመጦ ኣፍቂዳ ዘላ ክብል ላዕለዋይ ባይቶ ኩዕሶ እግሪ ናይታ ሃገር ኣፍሊጡ ኣሎ። እዚ ምዕጻው ናይ ኩሉ ንጥፈታት ክሳብ 15 መዓልታት ከም መፈለሚ ዕጹው ክኸውን እዩ። በዚ ድማ ስታዲየም ሳንቲያጎ በርናቦ ንጸወታ ዘይኮነስ ንግዳያት ናይዚ ሕማም ዝውዕል መድሃኒታት እዩ ክእንግድ ማለት እዩ። ፊፋ ክሳብ መወዳእታ ናይዚ ዓመት ውድድር ዝውዳእ ዝኾነት ክለብ ንዝኾነ ተጻዋታይን ኣሰልጣኒኣን ውዕሉ ከተናውሐሉ ከም ዘለዋ ኣፍሊጡ። በዚ ድማ እዚ ውዕላት ናይ ተጻዋቲ ክሳብ መወዳእታ እዚ ዓመት ውድድር ምስ ዝዛዘም መስርሕ ምስግጋር ተጻዋቲ ናብ ካልእ መዓልቲ ክቕየር ከም ዝኽእል ተፈሊጡ ኣሎ። ኩሉ ጸወታታት ኩዕሶ እግሪ ዓለምና ተቋሪጹሉ ኣብ ዘሎ ግዜ ውድድራት ኩዕሶ እግሪ ኣብ ወርሒ ሰነን ሓምለን እዩ ዝዛዘም ነይሩ። ምስዚ ድማ ውዕል ኣሰልጠንትን ተጻወትን ኣብዚ ወራሓት ይዛዘም ነይሩ። እንተኾነ ግን በዚ ምንዋሕ ናይዚ ጸወታታት ኣሰልጠንትን ተጻወትን ኩንትራቶም ካብዚ ግዜ ክናዋሕ ከም ዘለዎ እዩ ፊፋ ኣፍሊጡ ዘሎ። ሓላው ልዳት ባየር ሙኒክ ማኑኤል ኑየር ምስ ክለቡ ሓድሽ ውዕል ክፍርም ከም ዘይደሊ መርበብ ሓበሬታ ቢልድ ኣፍሊጣ። እዚ ጀርመናዊ ሓላው ልዳት ኣብታ ክለብ ካብ 2011 ኣትሒዙ ዝተጻወተ ኮይኑ ኣብዚ ግዜ እዚ ወዲ 34 ዓመት ኮይኑ ኣሎ። በዚ ድማ ናበየነይቲ ክለብ ከም ዝግዕዝ ኣይፍለጥን ዘሎ። ብተወሳኺ ተጻወትን ሓለፍትን ክለብ ባየር ሙኒክ 20 ሚእታዊት ናይ መሃይኦም ንግዚኡ ተቋሪጹ ንኻልኦት ሰራሕተኛታት ናይታ ክለብ ክኽፈል ተሰማሚዖም። ብሰንኪ ኮሮና ቫይረስ ኩሉ ውድድራት ተቋሪጹ ኣብ ዝሃለወሉ እዋን ሓያሎ ናይ ሽቕለት ሰራሕተኛታት ገለ ካብዚኦም ጸወታ ኣብ ዝህልወሉ እዋን ጥራይ ዝሰርሑ ዝነበሩ መሃያ ከም ዘይብሎም ኣብ ዝሓለፈ ሳልስቲ ተነጊርዎም እዩ። በዚ ድማ እዮም እቶም ልዑል መሃያ ዘለዎም ተጻወትቲ ናይዛ ጀርመናዊት ክለብ ነዚ ተበግሶ እዚ ክወስዱ ዝኸኣሉ። ኣብ ዝሓለፈ ሳልስቲ ኣጥቃዒ ባየር ሙኒክ ሮበርት ሌዋንዶውስኪ ንቓልሲ ኮሮና ቫይረስ ዝውዕል 1 ሚልዮን ዩሮ ወፍዩ ምንባሩ ዝዝከር እዩ። ብዘይካዚ ተጻዋቲ ቦርሲያ ሞንቸንግላድባክ እውን ምስ ናይ ባየር ሙኒክ ዝመሳሰል ውሳነ ወሲዶም ነይሮም። ኣብ ውድድር ቻምፒዮንሺፕ እትነጥፍ ክለብ በርሚንግሃም ብሰንኪ ለበዳ ኮሮና ቫይረስ ሰሙናዊ ልዕሊ 6,000 ፓውንድ ዝኽፈሉ ተጻወትቲ 50 ሚእታዊት ናይ መሃይኦም ንዝመጽእ ኣርባዕተ ወርሒ ከተቋርጾ ምዃና ሓቢራ። እቲ ዝተቖርጸ ገንዘብ ንኻልኦት ሰራሕተኛታት መኽፈሊ መሃያ ክኸውን ከም ዝወሰነትን ውድድር ምስ ጀመረ ድማ ተጻወትቲ ዝተቖርጾ ገንዘብ ክምለሰሎም ምዃና ቃል ኣትያ ኣላ። ጁቬንቱስ ንተኸላኻሊ ኣያክስ ሆላንዳዊ ዶኒ ቫን ደ ቢክ ንምፍራም ናብ ዕዳጋ ናይዚ ተጻዋታይ ምእታዋ ካብ ኢጣልያ ዝወጹ ሓበሬታ ኣፍሊጦም። እዛ ክለብ ምስተን ኣቐዲመን ኣብዚ መስርሕ ናይዚ ተጻዋታይ ልዑል ተገዳስነት ዘሕደራ ክለባት ማንቸስተር ዩናይትድን ኢንተር ሚላንን ክትጽንበር ክኢላ ኣላ። እታ ኣብዚ መስርሕ ዓብላሊት ኮይና ዘላ ሪያል ማድሪድ ድማ ካብዘን ክለባት ዓቢ ተጻብኦ ክገጥማ ከም ዝኽእል ተፈሊጡ ኣሎ። ብልቓሕ ካብ ቻይናዊት ክለብ ሻንጋይ ሽንዋ ናብ ማንቸስተር ዩናይትድ መጺኡ ዘሎ ናይጀርያዊ ኦዲዮን ኢጋሎ ኣብ ሰሙን ልዕሊ 400,000 ፓውንድ እናተኸፍለ ኣብታ ክለብ ን2 ዓመት ዘጽንሖ ውዕል ክፍርም ጠለብ ይቐርበሉ ከም ዘሎ ስካይ ስፖርት ኣፍሊጣ። እዚ ወዲ 30 ዓመት ምስ ዩናይትድ ዘለዎ ውዕል ኣብ ግንቦት 31 ዘብቅዕ ክኸውን እዩ። መድረኽ ፕሪምየር ሊግ ድማ ምስ ምንውሑ ክሳብ 30 ሰነ ምስኣ ከተቐጽሎ ከም ዝደለየት እዩ ተፈሊጡ ዘሎ። ኢጋሎ ምስዛ ዘለዋ ቻይናዊት ክለብ ሻንጋይ ሽንዋ ዘለዎ ውዕል ክሳብ ታሕሳስ 2022 ኮይኑ፣ እዛ ቻይናዊት ክለብ ግን ክሳብ 2024 ተወሳኺ ውዕል ከተፈርሞ ድሌት ኣለዋ። ዓበይቲ ክለባት ቸልሲ፣ ሪያል ማድሪድ፣ ባርሴሎናን ባየርን ሙኒክን ንኣከፋፋሊ ስጳኞልን ኣባል ሃገራዊት ጋንታ መንእሰያት ስጳኛ ወዲ 18 ዓመት ኒኮ ሞላሜድ ንምፍራም ይጠማመታ ከም ዘለዋ ዲ ማርዚዮ ዝተባህለት መርበብ ሓበሬታ ናይ ኢጣልያ ኣፍሊጣ። ግጥማት ፕሪምየር ሊግ ዓዲ እንግሊዝ ክሳብ 30 ሚያዝያ ክዕጾ ምዃኑ ፈደረሽን ኩዕሶ እግሪ እንግሊዝ ኣብ ዝገብሮ ህጹጽ ኣኼባ ምውሳኑ ዝዝከር እዩ። እቲ ፈደረሽን ብዘይካዚ እቲ ውድድር ክሳብ መወዳእታ ወርሒ ሰነ ዝውድኣሉ መንገዲ ከናዲ ከም ዝተሰማምዐ ብተወሳኺ ተፈሊጡ እዩ። ፈደረሽን ኩዕሶ እግሪ እንግሊዝ ኣቐዲሙ ግጥማት ፕሪምየር ሊግ ክሳብ 3 ሚያዝያ ዕጹው ኮይኑ ክጸንሕ ወሲኑ ምንባሩ ዝዝከር እዩ። ይኹን እምበር መልከፍቲ ኮሮና ቫይረስ ኣብ ብሪጣንያ ኣስታት 2,500 በጺሑ ብምህላዉ እቲ ውድድር ንተወሳኺ 40 መዓልታት ዕጹው ኮይኑ ክጸንሕ ተገይሩ ኣሎ። ላዕለዋይ ተጸዋዒ ኩዕሶ እግሪ ኣብ ዝዘርግሖ መግለጺ፣ FA ፕሪምየር ሊግ፣ FL ከምኡውን ፕሮፌሽናል ውድድር ደቂ ኣንስትዮ ክሳብ 30 ሚያዝያ ክዕጾ እዩ። ፈደረሽን ኩዕሶ እግሪ እንግሊዝ ኣብቲ ዘውጽኦ መግለጺ፣ ምስ ማሕበር ኩዕሶ እግሪ ኤውሮጳ ተሓባቢሮም ዋንጫ ኤውሮጳ ናብ 2021 ከም ዝሰጋገር ምግባሮም ናይ ውሽጢ ሃገር ውድድራት ንኽዛዝሙ ባብ ከም ዘርሓወ ብተወሳኺ ሓቢሩ ኣሎ። ሕጋጋት ፈደረሽን ኩዕሶ እግሪ እንግሊዝ ዝኾነ ዓይነት ውድድር እንተደንጉየ ክሳብ 1 ሰነ ክውዳእ ኣለዎ እዩ ዝብል ነይሩ። ይኹን እምበር በዚ ኣጋጢሙ ዘሎ ኩነታት እቲ ፈደረሽን ዝኾነ ዓይነት ውድድር ክሳብ መወዳእታ ሰነ ዝዛዘመሉ ኩነታት ከናዲ ተሰማሚዑ ኣሎ። እዚ ውሳነ ወከልቲ ኩለን ጋንታታት ፕሪምየር ሊግ ብመንገዲ ቪድዮ ኮንፈረንስ ድሕሪ ዝገበርዎ ዝርርብ እዩ ተበጺሑ ዘሎ። ብመሰረት ናይቲ ፈደረሽን ሕጋጋት እዚ መድረኽ ክሳብ ሰነ 1 ክጸንሕ ዝኽእል እዩ ዝብል ነይሩ። ኣሰልጣኒ ኣርሰናል ሚኬል ኣርቴታ ከምኡውን ናይ ክንፊ ኣጥቃዒ ክለብ ቸልሲ ካሎም ሆድሶን ኦዶይ ካብቶም በዚ ሕማም ዝተለኽፉ ኣባላት ኩዕሶ እግሪ ዓዲ እንግሊዝ ምዃኖም ድሕሪ ምፍላጡ፣ ቀዳማይ ሚኒስተር ናይታ ሃገር ቦሪስ ጆንሶን ኩሉ ኣብያተ ትምህርቲ ክዕጾ ከም ዝኣዘዘ ዝፍለጥ እዩ። በዚ ኸኣ መድረኽ ፕሪምየር ሊግ እዚ ሕማም ክሳብ ዝዝሕል ጸወትኡ ንፋልማይ ግዜ ድሕሪ ወርሒ ሰነ ክዛዝም ይኽእል እዩ ይበሃል ኣሎ። እዚ ዘይተሓስበ ኣጋጣሚ ንመድረኽ ፕሪምየር ሊግ ናብ ዘይተፈልጠ ግዜ ንክዛዘም ደሪኽዎ ኣሎ። ድሕሪ ኩሎም ኣካላት ኩዕሶ እግሪ ምርካቦም ኩሉ መድረኻት ክቋረጽ ተገይሩ እዩ። ዩሮ 2020 እውን ናብ 2021 ክሰጋገር ተገይሩ እዩ። እንተኾነ ግን ሊጋት ኤውሮጳ ንኹሎም ሰብ መዚ ፊፋ፣ ዩኤፋ፣ ወነንቲ ክለባትን ዳይሬክተራትን ተጻወትን ደገፍትን መዓስ ከም ዝዛዘም ሓርቢትዎም እዩ ዘሎ። እዚ ሕማም ካብ ዝመጽእ ምስ እንርኢ ዩሮ 2020 ናብ ዝቕጽል ዓመት ተሰጋጊሩ ኣሎ። ኮፓ ኣሜሪካ እውን ናብ ዝመጽእ ዓመት ምስግጋሩ ዘይተርፍ እዩ ዝመስል። ውድድራት ዋንጫ ክለባት ዓለም፣ ዋንጫ ኤውሮጳ ትሕቲ 21 ዓመት፣ እንግሊዝ እተአንግዶ ዋንጫ ኤውሮጳ ናይ ደቂ ኣንስትዮ ናብ ካልእ ግዜ ተሰጋጊሩ ኣሎ። እዚ ጥራሕ ኣይኮነን፣ ካልኦት ውድድራት እውን ናብ ካልእ ግዜ ተሰጋጊሮም ኣለዉ። ፈደሬሽን ኩዕሶ እግሪ ናይዚ ሃገር ድማ እዚ መድረኽ ክሳብ 30 ሰነ ንጸወትኡ ክዛዘም ተስፋ ገይሩ ኣሎ። እዚ ክኸውን ከሎ ግን ናህሪ ናይዚ ሕማም ምስ ዘቋርጽ እዩ። ናህሪ ናይዚ ሕማም ምስ ዘየቋርጽ ግን መድረኽ ፕሪምየር ሊግ መዓስ ከም ዝውዳእ ኣይክፍለጥን እዩ። እንተኾነ ግን ኣብዚ ግዜ እዚ ንምንታይ እያ 30 ሰነ ኣገዳሲት ዕለት ንመዛዘሚ ናይዚ ሊግ ኮይና ዝብል ሕቶ ናይ ግድን እዩ ክለዓል። መጀመርታ ዝመጽእ ከኣ ተጻወትቲ ኣብዚ ዕለት ኣትሒዞም እዮም ዝተፈላለዩ ሓደስቲ ውዕላት ምስ ዝተፈላለያ ክለባት ዝፍጽሙ። ኣብዚ ግዜ እዚ ድማ ክለባት ዝተፈላለየ መስርሕ ምስግጋር ተጻወትቲ ዝገብራ። ብዘይካዚ ክለባት ኣብዚ ግዜ እዚ ናይቶም ዝደልዮም ናይ ኩዕሶ እግሪ ቀረባትን ስፖንሰራትን ክሳብ 30 ሰነ ወዲኤን ካብ 1 ሓምለ ናብ ካልእ ውዕለን እየን ዝኣትዋ። ናይ መወዳእታ ድማ ክለባት ኤውሮጳ ክሳብ 30 ሰነ ዝኾነ ውድድራት ዛዚመን ናብ ዝቕጽል ዓመተ ውድድር ዝኾነ ዓይነት ጽልዋ ከየምጽኣለን ውድድራተን ኣቐዲመን ክዛዝማ ኣለዋ። በዚ ኸኣ እዛ ዕለት ናይ መወዳእታ ዕለት ናይ ኩለን ሊጋት ኮይና ኣላ። እዚ ካብ ኮነ ናይ ዝመጽእ ዓመተ ውድድር ውድድራት ኩዕሶ እግሪ መዓስ ክጅምር እዩ ዝብል ሕቶ። መድረኽ ፕሪምየር ሊግ ንክዛዘም ትሽዓተ ጸወታታት ተሪፉ ኣሎ። ምስ ናይ ግጥም ፍጻሜ ካራባኦ ካፕ፣ ግጥም ርብዒ ፍጻሜ FA ማለት እዩ፣ ንውድድራት ቻምፒየንስ ሊግን ዩሮፒያን ሊግን ገዲፍካ። ብሰሉስ ዩኤፋ ኣብ ዘካየዶ ኣኼባ ኣብ ዋንጫ ቻምፒየንስ ሊግን ዩሮፒያን ሊግን ኣተኲሩ እዩ ተኣኪቡ። በዚ ድማ ለበዳ ናይዚ ሕማም ዘቋርጽ ግጥም ፍጻሜ ዋንጫ ቻምፒየንስ ሊግ ን27 ሰነ፣ ዩሮፒያን ሊግ ድማ ን24 ሰነ ክካየድ ወሲኑ ኣሎ። ናብ መድረኽ ፕሪምየር ሊግ ምስ ንምለስ ካብ ግጥም ኣውዲቕካ ምሕላፍ ዋንጫ ቻምፒየንስ ሊግ ዘይተሰናበተት ማንቸስተር ሲቲ እታ ዝለዓለ ጸወታ ተሪፍዋ ዘሎ ክለብ እያ። 19 ጸወታታት ክተርፋ ከሎ ቸልሲን ማንቸስተር ዩናይትድን ከኣ ድሕሪ እዛ ክለብ ስዒበን 18 ጸወታታት ተሪፍወን ኣሎ። በዚ ጻዕቂ ጸወታታት ድማ ዩኤፋ ነቲ ኣብ ክልተ እብረ ዝካየድ ዝነበረ ግጥም ርብዒ ፍጻመን ፍርቂ ፍጻመን ዋንጫ ቻምፒየንስ ሊግ ናብ ሓደ እብረ ቀይርዎ ኣሎ። ካልእ ናይዚ ምቅይያር ጸወታ ድማ ኣብ ወርሒ ግንቦት መድረኽ ፕሪምየር ሊግ ከመይ ክኸውን እዩ ዝብል እዩ። ምናልባት እዚ ሕማም ምስ ዝዝሕል ተዓዘብቲ ናብ ሜዳ ናይ ምእታው መደብ ክሰልጥ ይኽእል እዩ። እንተዘይኮይኑ ከምቲ ኣብ ጸወታ መድረኽ ቻምፒየንስ ሊግ ፓሪስ ሴን ጀርሜን ኣንጻር ዶርትመንድ ዘካየደቶ ጸወታ እዚ መድረኽ ብዘይ ተዓዘብቲ እዩ ክካየድ። ብኡ መጠን ድማ ኣታዊታት ክለብ ክቋረጽ ተገዲዱ። በዚ ድማ መድረኽ ፕሪምየር ሊግ ኣብዚ ከምዚ ዝበለ ግዜ ጸወትኡ ተካይዱ እቲ ካብ መድረኽ ፕሪምየር ሊግ ጥራይ 3.3 ቢልዮን ፓውንድ ግብሪ ዝረክብ ዝነበረ መንግስቲ ዓዲ እንግሊዝ ክለባትን ኣብ ቁጠባዊ ቅልውላው ክኣትዩ እዮም። በዝን ካልእን ድማ መድረኽ ፕሪምየር ሊግ ይኹን ካልኦት ሊጋት ኤውሮጳ መዓስ ይጅምሩን መዓስ ይዛዝሙን ሕንቅል ሕንቅሊተይ ኮይኑ ዘሎ። እምበኣርከስ ክቡራት ሰማዕትና፣ ንሎሚ ዘዳለናዮ ዜናታት ስፖርት ኣብዚ ዛዚምና ኣለና። ምሳኹም ዝጸናሕኩ ሄኖክ ዑቕባዝጊ እየ። ሰሰናዩ።